ኣብ ዝተፈላለዩ ሆቴላት ብሕቡእ ክስኣል ዝጸንሐ ልዕሊ 6,000 ዝኾኑ ቪድዮታት ኣብ ሓደ ዌብሳይት ተረኺቡ። መልእኽቲ ናይዚ ፕረዚደንት ኣብ ኣልጀዚራ ብደምና ልኡላውነትና ክንከላኸል ድልዋት ኢና ዝብል ጥሕሰት ናይዚ ከባቢታት ግን ኣብ መዓስ ከም ዝተፈጸመ ኣብዚ ደብዳቤ ኣይጠቀስን እዩ። ምናልባት ቅድሚ 4 ዓመት ክሰድዋ ዝሓሰቡ ደብዳቤ እውን ክትከውን ትኽእል እያ። But the United States is a superpower. It has so many partnership with us. ሰላም ከመይ ትኾኑ ዝኸበርኩም ተኸታተልቲ ሎማዓን ዝበልናዮ ሕፅር ዝበሉ ኣገደሲ ሓበሬታት ነግረኩም ሳሙዳታም ሳይፅንሑ ከም ዝልሙድ ላይክ ምግባር ጀምሮ ላይክ ኣይትርስዑ Let's go. ናይ መጀመርያ ሓበሬታ ሱቕ ኢልና ንሓልፎ ደይብልና ናይ ቢንያም ግርማይ ንሓሙሽተ መድረኻት ክካየድ ዝጸንሐ ውድድር ብዓወት ቢንያም ኣብ ቀጠልያ ማልያ ብዓወት ቢንያም ተዛዚሙሎ ማለት እዩ። ብጫ ማልያ ኸዓኒ ንሰለስተ መድረኻት ሒዙ ኸይዱ እዩ። ስለዚ ናይ መጀመርያ ማልኡ ናይዚ ዓመት እዚ ኮይናላ ንዑን ንጋንቱን ሓዳሽ ጋንቱን ናይ መጀመርያ ዓወታ ኮይኑሎ ማለት እዩ ናይዚ ዓመት እዚ። ስለዚ ቢኒ ብጽቡቕ ጀሚሩሎ ኣብ ጽቡቕ ኮንዲሽን ከም ዘሎ ኣርኢና ኣሎ። ብሕጁን ብዙሕ ዓወታት ንመነየሉ ኣብዚ ዓመት እዚኣ ንዑን ንሓዳሽ ጋንቱን ናብ ካልእ ሓበሬታ ብቻይና ኣብ ሆቴል ብዝተተኽለ ካሜራ ብዝተቐድሐ ኣሽሓት ቪድዮታት ኣብ ዝተፈላለዩ ዌብሳይታት ተዘርጊሑ ተረኺቡ ዝብል ሓበሬታ እዩ። እዚ እትሪእዎ ዘለኹም ኣሰንባዲ ዶኩመንታሪ ናይ ክልተ መጻምድ ዲሉ ዝጀመረ ዶኩመንታሪ ኣሽሓት ሰባት ግዳይ ዝገበረ ዶኩመንታሪ ቅድሚ 3 መዓልቲ ብቢቢሲ ዝተዘርግሐ እዩ ማለት እዩ። እዚ መጀመርያ ናይ ታሪክ ኣብ 2023 ክልተ መጻምዲ ኣብ ሓደ ሆቴል ኣብ ቻይና ብዝጸንሕሉ ኣብቲ ሆቴል ኣብ ዝነበሩሉ ኣብቲ ሆቴል ኣብ ዝጸንሕሉ ዝገበርዎ ኸዓኒ ኣብ ሓደ ዌብሳይት እቲ ሰብኣይ ከም ዝተዘርግሐ ወይ ከዓ ምስሉ ኣብ ሓደ ዌብሳይት ረኺብዎ ማለት እዩ። ኣብዚ ሕጂ እዋን ድሕሪ እዚ ኸዓኒ ኣብቲ ሆቴል ብምኻድ ከም እትሪእዎ ዘለኹም እቲ ካሜራ ክደልይዎ ጀሚሮም ማለት እዩ። ግን በቲ ዲቴክተር ጥራይ ክትረኽቦ ኣይትኽእልን ኢኻ። ሓደ ሰብ ክነግረካ ኣለዎ ወይ ከዓ እታ ካሜራ ዝቕድሐትካ ዳይሬክሽን ፈሊጥካ ተዘይኮይኑ እዚ ካሜራ ዝሓብኡሉ መንገዲ ኣዝዩ ኣገራሚ እዩ ማለት እዩ። ምክንያቱ እዛ ካሜራ ዝተረኸበትሉ ከም እትሪእዎ ዘለኹም ኣብ ቬንቲሌሽን ናይቲ ዩኒት ወይ ናይቲ ሆቴል እያ ተረኺባ ማለት እዩ። ፈፂንካ ክትረኽባ ዘይትኽእል እያ። ከም እትሪእዎ ዘለኹም ምስ ቬንቲሌሽን ካብቲ ጸሊም ፈፂንካ ክትፈልያ ኣይትኽእልን ኢኻ ማለት እዩ። ንዕኡ ክተውፅኦ ኣለካ ኣብኡ ከም ዘላ ኸዓኒ ፈፂንካ ክትሪኣ ኣይትኽእልን ኢኻ። ስለዚ ነዛ ካሜራ እዚኣ ንኽትረኸባ ኣዝዩ ከቢድ እዩ ማለት እዩ። እሶም ግን ካሜራ ከም ዘሎ ፈሊጦም ስለ ዝኸዱ ዘሎ ቤን ዳይሬክሽን ከም ዘለዎም ፈሊጦም ስለ ዝኸዱ ዘሎ ብቐሊል ከም እትሪእዎ ዘለኹም ክረኽብዎ ክኢሎም ብውሽጢ ኸዓኒ ምስቲ ናይቲ ህንፃ ኤሌክትሪክ ሳፕላይ ኤሌክትሪክ ዘቕርብ ማለት እዩ ምስኡ ኮኔክት ኮይኑ እዩ ጸኒሑ ማለት እዩ። ከም እትሪእዎ ዘለኹም ካብዚ ኸ ብቐጥታ ናብቶም ዌብሳይት ዝውንኑ ሰባት ይኸይድ ማለት እዩ። እዚ ውልቀ ሰብ ጥራይ ክኾን ኣይክእልን እዩ። ካምፓኒ ዓበይቲ ትካላት ምዃኖም በዚ ክትግንዘብ ትኽእል ኢኻ። ምክንያቱ እዚ ዝጀመረሉ ኣብ 2017 ምዃኑ ካብ 2017 ጀሚሩ ኸዓኒ ክሳብ ዝሕጂ እዋን ልዕሊ 6,000 ቪድዮታት ተዘርጊሑ ከም ዘሎ እዩ ዝሕበር ዘሎ። እዚ ኸዓኒ እቲ ዝገርም ነገር ኣብ ቻይና ጥራይ ዝተሓፀረ ጥራይ እውን ኣይኮነን ኣብ ዓለም ሙሉ እዩ። ኣብ ዝተፈላለዩ ቦታታት ናይ ዓለም ሆቴላት ከምዚ ዓይነት ካሜራታት ብምቕማጥ ልዕሊ 6,000 ዝኾኑ ቪድዮታት ኣኪቦም ኣብዚ ዌብሳይት እዚ ይዝርግሑ ኣለዉ። ከምዚ ዓይነት ዌብሳይታት ኣብ ቻይና ኩልኩል እዩ ወይ ከዓ ዝተኸልከለ እዩ። ከምኡውን ቴሌግራም ዝተኸልከለ እዩ። ይኹን እምበር ብሕቡእ ቴሌግራም ብምኽፋት ከዓኒ እቲ ቪድዮታት ኣብ ቴሌግራም እዚ ይጽዕንዎ ልዕሊ 10,000 ዝኾኑ ሜምበርስ ኣለዎ ኣብቲ ቴሌግራም ወርሓዊ ከዓኒ $65 ይኸፍሉ ወይ ከዓ 450 ዩዋን ማለት እዩ። ስለዚ ብከምዚ ገንዘቦም ዝኻዕብቱ ካብ 2017 ዝጀመሩ እዮም። እዚ ኸዓኒ ኣብ ቻይና ዝተሓፀረ ጥራይ እውን ኣይኮነን ከም ተቐዲሞ ዝበልኩኹም ኣብ መላእ ዓለም እዩ። ምክንያቱ ኣብቲ ቪድዮታት ዝተረኽቡ ስእልታት ናይ መላእ ዓለም ኣብ ዝተፈላለዩ ሆቴላት ዝተሳእሉ ቪድዮታት እዮም ተረኺቦም ዘለዉ ማለት እዩ። እዚ ዶኩመንታሪ ቅድሚ 3 መዓልቲ ብቢቢሲ ዝተዘርግሐ እዩ። በዞም ክልተ መጻምዲ ምክንያት ምግባር ዝተዘርግሐ እዩ። መርመሪኡ ክሳብ ሕጂ ይቕፅል ከም ዘሎ እዩ ሓቢሩ ዘሎ። ናብ ካልእ ሓበሬታት ማሊ ኣዘራቢ ኮይኑ ዝወዓለ ብዛዕባ ኤርትራን ኢትዮጵያ ናብ ኤርትራ መልእኽቲ ልኢኻ ዝብል እዩ። ክልተ ኣርእስቲ ዘለዎ ወይ ከዓኒ ክልተ ተጸራሪ መልእኽቲ ከም ዘለዎ እዩ ዘመልክት። እቲ ሓደ ንዘተ ድልውቲ ክትከውን ዘተ ማለት ንሰላም ስለ ዝኾነ ጽቡቕ ኣርእስቲ ማለት እዩ። እቲ ሓደ ተጸራሪኻ ኤርትራ ሰራዊታ ክትስሕብ ዝብል እዩ። እዚ ኸዓኒ ኤርትራ ኣብ ኢትዮጵያ ከም ዘላ ስለ ዘመልክት ጽቡቕ ኣይኮነን። ስለዚ እዘን ክልተ ኣርእስቲ ብምጥቃም ሰብ በቢ ዝደለዮ ወይ ከዓ በብናቱ ኣርእስቲ ክዝርግሖ ውዒሉሎ ትማሊ ማለት እዩ። እዚ ብመንገዲ ሚኒስትሪ ጉዳያት ወጻኢ ሃገር ጊድዮን ጢሞቴዎስ ንመዘኑ ሚኒስትሪ ዑስማን ሳልሕ ብቐዳም 7 ለካቲት ዝተጻሕፈ ምዃኑ ዘመልክት ደብዳቤ ኤርትራ ልኡላዊት ዶብ ኢትዮጵያ ኣብ ከባቢታት ሰሜን ምብራቕ ጥሒሳ ተቆጻጺራ ከም ዘላ ዝገልጽ ኮይኑ ብተወሳኺ መንግስቲ ኤርትራ ልኡላውነትን ዶባትን ኣብ ምግሃስ ክቁጠብ ኢትዮጵያ ብተደጋጋሚ ፀዊዓ
ከም ዝነበረ ጠቂሱሎ እቲ ጻዕርታት ግን ከም ዘይሰመረውን ጠቂሱሎም ጥሕሰት ናይዚ ከባቢታት ግን ኣብ መዓስ ከም ዝተፈጸመ ኣብዚ ደብዳቤ ኣይጠቀስን እዩ ምናልባት ቅድሚ 4 ዓመት ክሰድዋ ዝሓሰቡ ደብዳቤ እውን ክትኮን ትኽእል እያ ማለት እዩ ምክንያቱ ቅድሚ ውሕዳት መዓልትታት ኣብይ ዝዛረቦ ዝነበረ ካልእ ኣርእስቲ ስለ ዝኾነ ቀዳማይ ሚኒስተር ኢትዮጵያ ቅድሚ ሕጂ ኣብ ፓርላማ ንምውፃእ ሰራዊት ኤርትራ ኣመልኪቱ ንዝቐረበሉ ሕቶ እቲ ዝተበየነሎም ኣብ ዝተበየነሎም ቦታ እዮም ዘለው ካብኡ ወፃኢ እንድሕር ሃልዮም ካብ ኮሚቴ ቆይምና ከነፃርዮ ኢና ኢሎም ነይሮም ነዚ መሰረት ምግባር ካብ ዛዕባ እቲ ዝተባሃለ ኮሚቴ ይኹን ህላወ ናይቲ ሰራዊት ብዕሊ ዝተሓደሰ ሓበሬታ የለን እዚ ሕቶ እዚ ተቐባልነት እንተረኺቡ ንኩሉና ናይ ሓባር ረብሓ ዘለዎ ጉዳይ እንተላይ ኣገልግሎት ባሕሪ ምብፃሕ ወደብ ዓሰብን ንምፍታሕ ኣብ ሰናይ ድሌት ዝተመርኮሰ ዝርርብ ንምክያድ ድሉ ምዃኑ ይገሊፅ ዘሎ ኤርትራ ሰራዊታ ብቁልጡፍ ክትስሕብ ንሰላማዊ ዝርርብ ድሉ ትኽትከውን እውን ብግልፂ ንፅውዕ ክብል እውን ኣስፊሩሎ ይኹን እምበር መንግስቲ ኢትዮጵያ ብተደጋጋሚ ዝተፈላለዩ ሕጋውን ታሪኻውን ምጉታት እናልዓለ ጉዳይ ኣፍ ደገ ባሕሪ ሓይሉ እውን ክፈታሕ እዩ ብምባል ተኸታኺ ዝኾነ ትረኻታት ከስምዕ ምጽንሑ ዝፍለጥ እዩ ብዘይካዚ እውን ኣብቲ ደብዳቤ ኤርትራ ዝተፈላለዩ ዕጡቃት ጉጅለታት ኢትዮጵያ ቀጥታዊ ንዋታዊ ደገፍ ሓገዝን ትገብራላ ብምባል እውን ከሲሱሎ እቶም ዕጡቃት ወይ እቶም ጉጅለታት ግን ኣይጠቐሶምን ዘሎ ስለዚ እዚ ትማሊ ኣዛራቢ ኮይኑ ዘሎ ወይ ከዓ ብመንጎ ኤርትራ ኢትዮጵያን ኣዛራቢ ኮይኑ ዝወዓለ እዩ ተቐዲሙ ዘለኩም ክልተ ርእስቲ ዘለዋ እዚኣ ተቐዳሚቲ ንዘተ ምጽዋዕ እዩ ንሰላም ማለት እዩ እቲ ካልኣይ ካኒ ሰራዊት ንኸውፅእ እዛዝዩ ዝኻኒ ሰራዊት ኤርትራ ብኢትዮጵያ ከም ዘሎ ጌርካ ምዝራብ ስለ ዝኾነ ንፅቡቅ ኣይኮነን ስለዚ ንስኹም ከ በይናይ ርእሲኹም ትጥምትዋ እዛ መልእኽቲ ናይ ኢትዮጵያ ካልእ ምስ ተታሒዙ ብወገን ትግራይ ብመንጀሪኖ ዝተዋሃበ መልሲ እዛ ንእሽተይ ቪድዮ ክስማዓኩም ኣብ ዝሓለፈ ግዜ እንታይ ኢሉ ይመሊሱ ብስምምዕ ብውዕል ኣልጀርስ መሰረት ዝተዋሃቦም ቦታ እዮም ሒዞም ዘለው ካብ ወፃኢ ሒዞም እንተኾይኖም ክነረጋግፅ ንኽእል ኢና ግን ኣብ ውዕል ኣልጀርስ ዝበሎም እዮም ዘለው ኢሉ መሊሱልና ኣብ ናይ ኣፍሪቃ ሕብረት ናይ ድርድር ኣኼባ ግዜ ማለት ኣፍሪቃ ሕብረት እናዳራደሩና እንዳሃለው ንሕና ግን በቲ ውዕል መሰረት ወረርቲ ክወፁ ኣይትገብርን ዘለኻ ኢና ኢልናዮ ነርና ማለት እዩ ሕዚ ግን ንናቱ ፖለቲካ ክብል ክወርር ስለ ዝደለየ ማለት እዩ መሬት ትግራይ መሬት ኢትዮጵያ ዝተወረረሎ ኢሉ ቶም ባዕሎም ኣይተወረረን ኢሎም ዝተዛረቡ ተወሪሩ ኢሎም ድሕሪኡ ተዛሪቦም ኣሎ ንፖለቲካኦም እዚ ናይ ሓለፈ ግዜ ኣብ ናብ ካልእ ሕፅር ዝበለት እስራኤል ኣብ ሶማሊላንድ እትገብሮ ወታደራዊ ህንፀት ደው እንተዘያቢላ ናብ ኩናት ክንኣቱ ድልዋት ኢና ብደምና ልኡላውነት ክንከላኸል ድልዋት ኢና ብምባል ፕረዚደንት ሶማልያ ሓሰን ሼክ መሓመድ ምስ አልጀዚራ ዝገብሮ ቃለ መሕተት ተዛሪቡሎ ከም ዝፍለጥ እስራኤል ኣብ ዝሓለፈ ወርሒ ንሶማሊላንድ ከም ሃገር ኣፍልጦ ከም ዝሃበታ ፍለጥ እዩ በዚሁ ከዓ ቃለ መሕተት ፕረዚደንት ሶማል ሓሰን ሼክ መሓመድ ኣብ አልጀዚራ ብሰፊሑ አንጻር እስራኤል ብሓፈሻ ምስ እስራኤል ንኩናት እውን ድሉ ከም ዘሎ ኣብዚ ቃለ መሕተት እዚ ገሊጹ ዘሎ ስለዚ معز بالله مدب زمثل نيرو صاب زغطل مدب سلام